ኣማንን ሳራን ብሓንሳብ ማለት ፍቕሮም እንዳተገላለጹ እንከለዉ እቲ ኣጋጣሚ ረኺብዋ ኣማን ኣብዚ እንታይ ኢልዋ? ሳሉ ሳራ ኢልዋ። ሳሉ ሳኻ ኢኺ ዝንበብ እዚ ኣብ ቋንቋ ፍራንስ። ሳሉ ሳኻ፣ ሰላም ሳኻ። Je ne pensais pas te voir ici. Je ne pensais pas te voir aujourd'hui ici. Ici ወላ ብድሕሪት ክንገብሮ ስለ ንኽእል። ሎማዓንቲ ኣብዚ ክርእየክስ ኣይሓሰብኩን ነይረ። ሃንደበት ረኺባ ማለት እዩ። Je ne pensais pas፣ ኣይሓሰብኩን ነይረ ኣብዚ ሎማዓንቲ ክርእየኪ ኢልዋ ማለት እዩ። Aujourd'hui ici፣ ሎማዓንቲ ኣብዚ ማለት እዩ። Je ne pensais pas፣ imparfait ገይሩ ይዛረብ ኣሎ ማለት እዩ። ሳሉ ኣማን፣ ሰላም ኣማን። Moi non plus፣ ኣነ ኸማን ኢላቶ። ኣነ ኸማን ኣይሓሰብኩን ነይረ ማለት እዩ። Comment tu vas? Comment tu vas? ከመይ ኣለኻ? ከመይ ኣለኻ ኢላ ትሓቶ ኣላ ሳራ ንኣማን። ኣማን ሽዑ እንታይ ኢልዋ? Mieux maintenant, mieux maintenant። ሕጂ ይሓይሽ ኢልዋ። ሕጂ ይሓይሽ። Depuis፣ ካብ ማለት እዩ። Depuis que je te vois. Depuis que je te vois። ሕጂ ይሓይሽ ካብ ዝርእየኪ ጀሚረስ ሕሽኒ ማለት እዩ። ሕጂ ንዓኺ ምስ ረኣኹስ ክሕሸኒ ጀሚሩ። Et toi? Et toi፣ ንስኻ ኸ? ንስኺ ኸ፣ ሶሪ፣ ይዛረብ ኣሎ ንሳራ። ንስኺ ኸ ኢልዋ። Moi ኢላቶ ሽዑ። Moi ça va mieux፣ ኣነ ደሓን እየ። Moi ça va mieux፣ ኣነ ደሓን እየ። Moi aussi ça va mieux፣ ኣነ እውን ደሓን እየ፣ ሕሽኒ ንማለት እያ ማለት እዩ ምስ ረኣየቶ። Te voir me rend heureuse. Te voir me rend heureuse። ንዓኻ ምርኣይሲ ሕጉስቲ እዩ ዝገብረኒ። ንሳራ ምርኣዩ፣ ንኣማን ምርኣዩ ማለት እዩ። ንዓኻ ምርኣየስ ሕጉስቲ እዩ ዝገብረኒ። Te voir me rend heureuse, heureuse። Me voir heureux ተኾይኑ ንወዲ፣ heureuse ተኾይኑ ንጓል ግን ጓል ትዛረብ ኣላ ማለት እዩ። ስለዚ te voir me rend heureuse ተኾይኑ ንዓኻ ምርኣየስ ሕጉስቲ ይገብረኒ ትብል ኣላ ማለት እዩ። ሽዑ ኣማን መሊስላ፣ Tu sais, chaque moment፣ ትፈልጥ ዶ፣ chaque moment፣ ነፍሲ ወከፍ ግዜ፣ avec toi፣ ነፍሲ ወከፍ ግዜ ምሳኺ፣ me fait sentir vivant, me fait sentir vivant። ነፍሲ ወከፍ ግዜ ምሳኺ ከምዚ ነባርነተይ የዘክረኒ፣ ከምዚ ፍጡርነተይ ማለት እቲ ብህይወት ከም ዘለኹ እቲ ናተይ ኣነባብራይስ የዘክረኒ። ደስ ይብሎ ብህይወት ከም ዘሎ ማለት እዩ። ከምኡ እስከነ ምስኪናይ። ሳራ ኢላቶ ሽዑ፣ ጭኽጭኽ ይበል። ሳራ ሽዑ፣ Alors, tu dis toujours des choses qui me font fondre. Tu dis toujours des choses qui me font fondre. ኩሉ ግዜ ትብሎሲ ዘምክኽ ነገር ኢኻ ትብል። ዘምክኽ ዘይኮነ ዘሕቅቕ ነገር። Fondre ሕጂ ከም ዝሓቅቕ፣ ከም ሽኮላ ወይ ከም ፍሮማጅ ገለ ማለት እዩ። Tu dis toujours፣ ኩሉ ግዜ ትብል ንስኻ ኢላቶ። Tu dis toujours des choses፣ ነገራት ማለት እዩ። Des choses፣ ኩሉ ነገራት ትብሎሲ qui me font fondre፣ ኩሉ ግዜ ትብሎ ነገራት ከምዚ ዘሕቕቐኒ ነገር እዩ። ከምዚ ከም ሽኮላ ወይ ከም ፍሮማጅ ከም ዘሕቕቐኒ ነገራት፣ ከም ናይ ፍቕሪ ዘሕቕቓ ማለት እዩ። ኣካላታት ይኮነ ተሓቅቐሲ ተረዲእኩም ኣሎ ኖ? ኣማን ሽዑ ኢልዋ፣ Parce que c'est vrai, parce que c'est vrai, parce que c'est vrai፣ ምኽንያቱ ሓቂ ስለ ዝኾነ። Parce que c'est vrai፣ ምኽንያቱ ሓቂ ስለ ዝኾነ። ሳራ፣ tu es spéciale pour moi፣ ሳራ ንዓይ ፍልይቲ ኢኺ ይብላ ኣሎ ማለት እዩ። ጀሚርዋ ኣማን ሕጂ ማዕጾ ከፊታትሉ ማለት እዩ። ሳራ፣ tu es spéciale pour moi፣ ንስኺ ፍልይቲ ኢኺ ንዓይ። ስፔስያል ማለት ፍልይቲ ማለት እዩ። Tu es spéciale pour moi, tu es spéciale pour moi፣ ሳራ ንዓይ ፍልይቲ ኢኺ ይብላ ኣሎ ማለት እዩ። Plus que tu ne peux pas, plus que tu ne peux imaginer, plus que tu ne peux imaginer፣ ካብቲ ትግምትዮ ንላዕለስ ንዓይስ ፍልይቲ ኢኺ። Plus que tu ne peux imaginer፣ ካብቲ ትግምትዮ ንላዕሊ። Imaginer ከምዚ ምግማት ማለት እዩ። ካብቲ ንስኺ ትሓስብዮ ንላዕሊ ማለት እዩ ምሕሳብ። ካብቲ ኢማጂኔሽን ትገብርዮ፣ ካብቲ ናትኪ ኢማጂኔሽን ሲ ንዓይሲ ስፔስያል ኢኺ ንዓይ፣ ኣብ ዓይነይሲ ከምቲ ትሓስብዮ ንስኺ ኣይኮንክን። ምኽንያቱ tu es spéciale pour moi, plus que tu ne peux imaginer፣ ንዓይሲ ፍልይቲ ሰብ ኢኺ ካብቲ ትግምትዮ ንላዕሊ ይብላ ኣሎ ኣማን ማለት እዩ። ሳራ ሽዑ እንታይ ኢላቶ? Parfois j'ai peur፣ ሓደ ሓደ ግዜ ይፈርሕ እየ። Parfois j'ai peur፣ ሓደ ሓደ ግዜ ይፈርሕ እየ። Peur de perdre ce qu'on a, peur de perdre ce qu'on a፣ እቲ ዘለና ንኸይጠፍአና ማለት እዩ። ሓደ ሓደ መዓልቲ ይፈርሕ እየ ኢላቶ፣ እቲ መፍርሒ ከዓ ትገልጸሉ ኣላ ማለት እዩ። Peur de perdre ce qu'on a, peur de perdre ce qu'on a፣ እቲ ዘለና ከይጠፍአና ማለት እዩ፣ ፍቕሮም ማለት እዩ። እቲ ዘምክኽ ዘብል ገለታት፣ ስፔሻል ገለታት ዝብል ፍቕሮም ከይጠፍኦም እሲ የፍራሕ እዩ ንሳራ። ተረዲኹምኒ? Peur de perdre ce, je sais même pas pourquoi je rigole d'ailleurs. Peur de perdre ce qu'on a, ce qu'on a፣ እቲ ዘለና ንኸይጠፍአናስ የፍርሐኒ እዩ ትብላ ኣላ ማለት እዩ። ሽዑ ኣማን ከጸናንዓ እዩ። ከጸናንዓ እንከሎ ሽዑ ne t'inquiète pas፣ ኣይትሻቐሊ ማለት እዩ። Non, ne t'inquiète pas ማለት ኣይትሻቐሊ። Don't worry ማለት ከምዚ ኖርማል ኩኒ። Je te laisserai jamais. Je ne te laisserai jamais. ብፍጹም ኣይገድፈክን እየ። ኔቨር ኣይገድፈክን ይብላ ኣሎ ማለት እዩ። Je ne te laisserai, laisser ማለት ምግዳፍ ማለት እዩ። Laisserai ብፊውቸር ክዛረብ ኣሎ። Jamais. Laisser ስ jamais ኣይገብረክን እየ። ኔቨር ኣይገድፈክን ይብላ ኣሎ ማለት እዩ። Jamais tomber ማለት ከምዚ tomber ኣይገድፈክን እየ ማለት እዩ። Je ne te laisserai jamais tomber፣ ኔቨር ኣይገድፈክን እየ። እቲ tomber ሕጂ ምውዳቕ ኣይኮነን ኣብዚ ማለት ከም laisser tomber ሕጂ ከምዚ ምግዳፍ ዝዓይነት እዩ። ሕጂ jamais ግን ይብላ ኣሎ ኣብዚ። ንዓኽስ jamais ኣይገድፈክን እየ። Je vais être là pour toi. Je veux ይደሊ፣ être là ምዃን ማለት እዩ። Être là pour toi። ኣብዚ ምሳኺ ክህሉ ዝኽእል ዝደሊ ማለት እዩ። Je veux être là pour toi፣ ኣብዚ ምሳኺ ክህሉ ዝኽእል à chaque instant፣ ኣብ ሓደ ሓደ ግዜ ማለት እዩ። ኣብ chaque instant ማለት ኣብ ደቂቕ ደቂቕ፣ ሰከንድ ሰከንድ፣ chaque instant፣ instant ማለት un instant ሕጂ instant ግዜ ማለት እዩ። ደደቂቕ ንግዜ ኣብ ኩሉ ግዜስ ምሳኺ ክህሉ እየ ዝኽእል፣ ምሳኺ ክህሉ እየ ዝደሊ ይብላ ኣሎ። ሳራ መሊሳትሉ፣ Je me sens tellement bien avec toi. Je me sens tellement bien avec toi. ምሳኻስ ጽቡቕ ይስማዓኒ፣ ጽቡቕ ይስማዓኒ ትብሎ ኣላ ማለት እዩ። Je me sens, se sentir. Je me sens tellement bien avec toi. ምሳኻስ ጽቡቕ ይስማዓኒ። Comme si tout le reste du monde n'existe pas. ካሊእ ዓለም ዘሎ ኮይኑስ ኣይስማዓንን እዩ ትብሎ ኣላ ማለት እዩ። ከምዚ ዓለም ዘሎ ኮይኑ ከም ዘየሎ ኮይኑ ስለ ዝስማዓ ንዓ ሕጂ comme si tout le reste du monde n'existe pas። ከምዚ ካሊእ ዓለም ከምዚ ዘየለስ ምሳኻ ክህሉ እንከለኹስ ጽቡቕ ነገር ይስምዓኒ። ካሊእ ዓለም ከም ዘየለ፣ ካሊእ ዓለም ዘሎ ኮይኑ ኣይስምዓኒ ማለት እዩ። ብዘይካ ኣማን። ኣማን ሽዑ እንታይ ኢልዋ? Exactement። ንሱ ግድድ ከኣ እምበር exactement ዝብላ። Juste toi et moi። ንስኽን ጥራይ ማለት እዩ። Exactement, juste toi et moi። ኣነ ንስኽን ጥራይ ማለት እዩ። Chaque sourire፣ ኣብ ሰሓቕና፣ chaque parole፣ ኣብ ዘረባ፣ je veux tout partager avec toi፣ ኩሉስ ምሳኺ ክማቐሎ እየ ዝደሊ፣ ምሳኺ ሸር እየ ክገብሮ ዝደሊ ይብላ ኣሎ ማለት እዩ። ሳራ ሽዑ ከምዚ ምስ በላ፣ je t'aime ኢላቶ ማለት እዩ። Je t'aime ማለት ይፈትወካ ማለት እዩ። ይፈትወካ ወይ ይፈትወኪ፣ ወዲ ንጓል je t'aime እንተኢልዋ ይፈትወኪ ይብላ ኣሎ። Love you ማለት ብሓጺሩ። ኣማን ሽዑ moi aussi ኢላቶ ማለት እዩ። Moi aussi, je t'aime plus que tout. Je t'aime plus que tout። ልዕሊ ኩሉ ይፈትወካ እየ። Moi aussi, je t'aime plus que tout። ኣነ እውን ልዕሊ ኩሉ ይፈትወካ እየ ኢልዋ ኣማን እያ። ኢልዋ፣ ሶሪ፣ ንሳ እባ je t'aime ኢላቶ፣ ሶሪ። ብድሕሪ ኣማን ከኣ ኣነ እውን ልዕሊ ኩሉ እየ ዝፈትወኪ ገለ መለ ኢልዋ። ሳራ መሊሳትሉ ሽዑ፣ Je veux qu'on reste comme ça pour toujours። ከምዚ ክንከውን እየ ዝደሊ ንኹሉ ግዜ። Je veux ድሌት ማለት እዩ። Je veux qu'on reste comme ça pour toujours። ከምዚ ኢና፣ ከምዚ ክንከውን እየ ዝደሊ ንኹሉ ግዜ ኢላ ሳራ ዘረባ ቀጺላ። On le sera ኢልዋ። On le sera። እዚ ሕጂ ርእዮ። እቲ ናይ pronom ዝበሃል፣ on le sera ክንከውን ኢና ማለት እዩ። On le sera ክንከውን ኢና። On le sera tant qu'on est ensemble, tant qu'on est ensemble፣ ብሓንሳብ ክሳብ ዘለና ማለት እዩ። ክሳብ እዚኣ ብሓንሳብ ክሳብ ዘለና፣ tant qu'on est ensemble፣ ብሓንሳብ ክሳብ ዘለና፣ rien ne pourra nous séparer፣ ወላ ሓንቲ ክፈላለየና ኣይክእልን እዩ ይብላ ኣሎ ኣማን ማለት እዩ። Tant que፣ ዋላ tant que ሕጂ ክትርድኦ ኣለኩም ማለት እዩ። እቲ ብሓንሳብ ክሳብ ዘለና ንፍቕሪ ጥራይ ዘይኮነሲ ኣብ ካልእ ካልእ ክትጥቀምሉ ስለ ትኽእሉ። Tant qu'on est ensemble, rien ne pourra nous séparer፣ ወላ ሓደ ክፈላለየና ኣይክእልን እዩ ኢሉ ኣማን ዘረባ ወዲኡ ማለት እዩ። ጽቡቕ ፍቕሪ ይግበረሎም፣ ያ፣ ይቐጽለሎም። ሳሊ ሳሊ፣ ባባይ። ከምዚ ናይ ኣማንን ሳራን ይፍጠረልኩም። ኣሜን ከኣ በሉ ፍታሕቲ። ላይክ፣ ሸር ከኣ ኣይትሕመቑ፣ ፕሊዝ። ሜርሲ።